ምናሳ ሓጢኣት ይጽደቕ እዩ፣ ብስራሕኻ እዩ። ኮንሰርት ስለ ነዘጋጀ ተኾይኑ ኣሸንዳ ተዘጋጀ ተለኸ እዞም ተፈናቐልቲ ኢልና ዝኾነ ነገር ዘይንገብር። መስቀል ዓዲግራት ተዘጋጀ ተሎ ንምንታይ ሃም ኢልና ዘይንገብር? ኣልጋታት መሊኡ፣ ሆቴላት ቢዚ ኮይኖም፣ ኣልጋታት መሊኡ ክተለኹ ምስ ዝሙት ለተሓዝዎ ነይሮም ኣብ ቲክቶክ። ኣልጋ ክበሃል ተሎ ካሊእ ኣይሓስብን። ኣሕና እኮ ባይዘ ከም ድኻ ሃገር እኮ 12 ሰዓት ብቻ ዘይኮነስ 24 ሰዓት ናይ ክንሳ፣ ከም ዝረባ መን ይበሃል ጸጊያ 26 ሰዓት። 26። ሓደ ሰብ ሓጢኣቱ ነጊርካ ይኮንካ ካብ ሓጢኣት ተውፅኦ። ጽድቁ ሞት ነግሮ፣ ዝኾነ ጽቡቕ ዝገበሮ ነገር ሞት ነግሮ። ሰላማዊ ሰልፊ እኒአ። ዛማይ ላተቃወመ ነበረ ሰብ ማለት እዩ። ሓደ ሰብ ኣይግለ የለን። ንምንታይ ድዩ? በቃ ስኢሉ ኔካ ሃም ተጠቒሙስ ዝኾነ ኣነ ንትግራይ ይሓሊ እየ፣ ዝኾነ ነገር ማለት ኣድቫንቴጅ ልክወስደላ ኣይደልን። እስከ ኣብ ዓለም እስካዕ ዝነበርና ድረስ በቃ ሞቲ ደስታይ በቃ መካይድቲ እዮም። ከምኡ እዮም ዝብሉ ወለድና። ትግራይ ተጠቒዕና ኢና። ግን ተጠቃዕነት እሱ ኩሉ ሻዕ ተጠቂዐ እየ፣ ተጠቂዐ እየ ዳበልካ ምንም ነገር ከይትሰርሕ ኩሉ ግዜ መመኽነይታ ትጥቀመሉ ተኾንካ ዕቤት ኣይነምፅእ። በቃ ዕቤት ኣይነምፅእ፣ ናብ ምንም ቦታ ኣይንበፅሕን። እታ ሓንቲ ልደልያ ናብ መረበቱ ናብ ገዝኡ ክምለስ ጥራሕ እዩ። ካሊእ ኣይነተሓሕዞ። ንምንታይ መርዓ ገይርኩም ኢሉ ዝናገር ተፈናቃሊ የለን። መመሓደሪቱ እንጀርኡ ገቢኡ ኣታዊቱ ዝኾነቶስ ይቕረ ኢሉ ሓደ ግዜ ተለኻስ እስኸ ተመሊስካ ለለ ተጠዋሪ ክንውስኽ ድዩ? ትግራዋይ እንድሕር ትግራዋይ ዘይኮነስ ልምን ኢና ማክን ይኾን? ካብ ደገ መፂኦም ላና ከዝናንዩና፣ ካብ ደገ መፂኦም ላና ክሕግዙና፣ ኮንሰርት ክግበር የብሉ። ምንም ሪዝናት ክገብር ዘይኽእል ሓደ ደንቆሮ፣ ሶሪ፣ ብዙ ቃል እሱ። ረቡዕ ደሪፍካ ኢኻ ሓሙሰይቲ ድረፍ ሲጀመር ኣነ ጽድቂ ኢለ ሓርሲ ኩሉ ዳንኬራ ዳንኬራ እዩ ኢሉ ዝመስለኒ ኣነ ካልላ በቃ ከምዙ ነይሮም በቃ ኣቋም ዘይብሎም እንትን በቃ ክነካት ባይ። ናይ ቲክቶክ ቀሻውሽቲ ዝበሃል ነው። ናማን? ኦ፣ ምንም ሓንቲ ና መጽሓፍ ቅዱስ ቨርስ ይነግሩካ።